ከመይ ትኾኑ ዝኸበርኩም ሰማዕትና ኣብ ናይ ሕጂ ትሕዝቶና ብዛዕባ ካብ ኢትዮጵያ ብኬንያ ቢሎም ንደቡብ ኣፍሪቃ ንምኻድ ብፖሊስ ኬንያ ዝተኣሰሩ ኤርትራውያን ዝምልከት ብዛዕባ መንግስቲ ኢትዮጵያ ምስ ተቃዋምቲ መንግስቲ ኤርትራ ዝገብሮ ዘሎ ምንቅስቓስ ብፍላይ ከዓ ኣብ ቀረባ ግዜ ሰለስተ ተቃዋምቲ ውድባት ጥምረት ምፍጣሮም ክህልዎ ዝኽእል እወንታውን ኣሉታውን ፅልዋ ንኤርትራ ንጅቡቲ ከምኡ ንኢትዮጵያ ሞያዊ ትንተና ብሓደ ምሁር ክቐርብ እዩ። እዚ ኣገዳሲ ትንተና እዩ። ክሳብ መጨረሻ ክትከታተሉና ብክብሪ ንዕድመኩም። ሳብስክራይብ፣ ሼር፣ ላይክ ከምኡን ሃናፅር ኢቶም ብምሃብ ደገፍኩም ትገልፁና ዘለኹም ልባዊ ምስጋናና እንዳቕረብና እቶም ሳብስክራይብ ዘይገበርኩም ሳብስክራይብ ንክትገብሩ ብክብሪ ንሓተኩም። ሰናይ ምክታል። ብዕለት 22 ኣብ ኬንያ 10 ኤርትራውያን ብዘይሕጋዊ መገዲ ንኬንያ ከም ዝኣተው ተጠርጢሮም ኣብ ትሕቲ ቀይዲ ምእታዎም ይሕበር ኣሎ። እቶም ብዘይሕጋዊ መገዲ ከም ዝኣተው ዝተጠርጠሩ 6 ትሕቲ ዕድመ ምዃኖምን እቶም ዝተረፉ ካብ 18 ክሳብ 52 ዝዕድሚኦም ምዃኖም ካብ ፖሊስ ኬንያ ዝተረኸበ ሓበሬታ መሰረት ገይራ ካፒታል ኒውስ ኣብ ሕታም ኣስፊራ ትርከብ። ፖሊስ ከም ዝበሎ እቶም ኤርትራውያን ኣብ ትሕቲ ቀይዲ ክኣትዉ ዝኽኣሉ ተቐማጦ ማርያን ካዋላሰ ዝተባሃለ ዓዲ ንፖሊስ ብምሕባሮም ምዃኖም ገሊጹ። እቶም ነበርቲ ከባቢ ሰዓት 1 ናይ ለይቲ ወጻእተኛታት ምዃኖም ዝጠርጠሮም ኤርትራውያን ምስ ረኣዩ ንፖሊስ ብምሕባሮም ኣብ ትሕቲ ቀይዲ ፖሊስ ክኣትዉ ከም ዝኽኣሉ ብምሕባር ናብ ላድዋር መደበር ፖሊስ ከም ዝተወስዱ ወሲኹ ገሊጹ። እንተኾነ እቶም ኤርትራውያን ኣብ ትሕቲ ቀይዲ ኣብ ዝኣተወሉ እዋን ድሮ ካብቲ ዓዲ ተንቀሳቒሶም ኣብ ቀንዲ ዓቢ መስመር ላዋርድ ቱርኳና በፂሖም ምንባሮምን ብመሰረት ፖሊስ ኣቐዲሙ ካብቶም ነበርቲ ዝረኸቡ ሓበሬታ ክሕዞም ከም ዝኽኣለ ሓቢሩ። ብተወሳኺ እቶም ኤርትራውያን ኣቐዲሞም ኣብ ኢትዮጵያ ክቕመጡ ዝፀንሑ ምዃኖምን መበገሲኦም ካብ ኢትዮጵያ ምዃኑን እቲ ሓበሬታ የመልክት። ካብ ፖሊስ ዝወፀ ሓበሬታ ከም ዘመልክቶ ብተወሳኺ ቅድሚ ብዘይ ሕጋዊ ናብ ኬንያ ምእታዎም ክሲ ምምስራቱ መርመራ ከም ዝገበረሎም ኣፍሊጡ ኣሎ። ብተወሳኺ እቶም ምስራት ብመገዲ ቱርኳና ኣቢሎም ንኬንያ ምእታዎም እቲ ሓበሬታ ኣመልኪቱ ኣሎ። እዚ ብቱርኳና ዝግበር መገዲ ልሙድ ዘይምዃኑን ብፍላይ ብኤርትራውያን በዚ መስመር ዝግበር ስግረዶብ ዘይልሙድ ምዃኑን ቅድሚ ሕጂ በዚ መስመር ዝበዝሑ ዝተተሓዙ ኢትዮጵያውያን ምዃኖም ፖሊስ ሓቢሩ ኣሎ። ናይቶም ኤርትራውያን ዕላማ ንሳውዝ ኣፍሪቃ ምቕጻል ምንባሩን ተወሲኹ ተገሊጹ ኣሎ። ፖሊስ ከም ዝበሎ ቅድሚ ሕጂ ኬንያ ከም መሰጋገሪ ተጠቒሞም ንሳውዝ ኣፍሪቃ ዝኸዱ መብዛሕትኦም ኢትዮጵያውያን መገዲ ሞያሌ ይጥቀሙ ምንባሮም ጠቒሱ ብተወሳኺ መገዲ ኣዝዩ ሓደገኛ ምዃኑ ገሊጹ። እቲ ዝገርም ካብ ሞያሌ ናብ ናይሮቢ 20 መፈተሺ ነቑጣታት ምህላዎም ድሕሪ ምጥቃስ እቶም ስደተኛታት ከመይ ገይሮም ነዚ ብዙሕ ነቑጣታት ሓሊፎም ናይሮቢ ይበጽሑ ከም ዘለዉ ዘይተፈትሐ ሕንቅል ሕንቅሊተ ክብል ፖሊስ ኬንያ ኣማሪሩ። እዚ ከዓ ንዕቱብነት ኣባላት ጸጥታን ፖሊስ ሕቶ ዘላዓሊ ድማ ኢሉ። ኣብ ተመሳሳሊ ዜና ኣብ ዝሓለፈ ወርሒ ጋዜጣ ኔሽን ኣብ ዘውፅኣቶ ሕታማ 60 ዝኾኑ ኤርትራውያን ብዘይሕጋዊ ኬንያ ብምእታዎም ተኸሲሶም ንልዕሊ 2 ሰሙን ኣብ ላድዋር ዝርከብ ቤት ማእሰርትን መደበር ፖሊስን ድሕሪ ምጽንሖም ቤት ጽሕፈት ኣኽባሪ ሕጊ ኬንያ ምስ UNHCR ብዝገበሮ ስምምዕ ካብ ማእሰርቲ ተፈቲሖም ናይ ዕቑባ ምሕተቲ ቀጥዒ ንኽመልኡ ከም ዝተገብሩ ተሓቢሩ። እቲ ሓበሬታ ወሲኹ ከም ዝገለጾ እቶም ኤርትራውያን ኣብ ቤት ማእሰርቲ ሎድዋር ኣብ ዝጸንሕሉ ንኣዝዩ ሕማቕ ኩነታት መነባብሮ ተቓሊዖም ብምንባሮም ፖሊስ ላድዋር ኣይሓበአን። እቶም ኤርትራውያን ካብ ላድዋር 120 ኪሎ ሜትር ርሒቓ ናብ እትርከብ ካኩማ ናብ ዝርከብ ማዓስከር ስደተኛታት ንምግዓዞም ይስራሓሉ ከም ዝነበረ ፖሊስ ኣብ እዋኑ ሓቢሩ ነይሩ። ቀዳማይ ሚኒስትር ኢትዮጵያ ጽባሕትን ኣፍ ደገ ባሕሪ መልኪቱ ንባይታ ሃገሩ ዘስምዖ መግለጺ ናብ ክልል ዓፋር ምብጻሕ ምግባሩን ምስ ንመንግስቲ ኤርትራ ዝቃወሙ ሓይሊ ተራኺቡ ዝብል ሓበሬታታት ይወፁ ምንባሮም ይዝከር። ከምኡውን ንካልኦት ተቃዋምቲ ውድባት የዛርብ ከም ዘሎ ብዝተፈላለዩ ናይዚ ከባቢ ፖለቲካ ዝከታተሉ ሰባት ክግለጽ ጸኒሑ ኣሎ። ነዚ ኣብ ላዕሊ ዝተገልጸ ዘራጉድ ኣብ ዝሓለፈ 17 ሕዳር 2023 ኤሪትራያን ፖለቲካ ፎርስስ ዝበሃል ብጥምረት ሰለስተ ውድባት ከም ዝቆመ ኣብ ዘውፅኦ ጋዜጣዊ መግለፂ ሓቢሩ ኣሎ። እዚ ብጥምረት RSADO ደሬሲ ኣፋር ዲሞክራቲክ ኦርጋናይዜሽን ዩናይትድ ናሽናል ፍሮንት EUNF ከምኡውን EPDP ኤሪትራያን ፒፕልስ ዲሞክራቲክ ፓርቲ ዝቆመ ጥምረት ዋላ እውን ኣበይ ተረኺቦም ኣብ ስምዕ ከም ዝበፅሑ ቦታ እንተዘይተገልጸ ኣብ ኣዲስ ኣበባ ብሓልየት መንግስቲ ኢትዮጵያ ምዃኑ ግን ካብቲ ቦታ ዝበፅሐና ሓበሬታ ኣረጋጊጹ ኣሎ። ነዚ ብመንግስቲ ኢትዮጵያ ተቃወምቲ ናይ መንግስቲ ኤርትራ ኣብ ምውዳብ ዝገብሮ ዘሎ ምንቅስቓስ ኣመልኪትና እቲ ወትሩ ሞያዊ ትንተኑ ዘካፍለና ሽሙ ክጥቀስ ዘይደሊ ኣብ ዴንማርክ ዝቕመጥ ወዲ ጅቡቲ ናይ ታሪክ ምሁርን ተመራማሪን ፖለቲካ ምብራቅ ኣፍሪቃን ዝኾነ ዝተዋሃበና ፖለቲካዊ ትንተና ቀፂልና ነቕርበልኩም። ምስጋና ድሕሪ ምቕራብና ብዛዕባ ዝወፅኡ ዘሎ ጋዜጣዊ መግለፂ ናይ EPF ማለት ኤርትራያን ፖለቲካል ፎርስስ ኣፍልጦ እንተለዎ ምስ ተወከስናዮ
ዝኾነ ይኹን ይዕበ ይንኣስ ኣብ ቀርኒ ኣፍሪቃ ዝግበሩ ፖለቲካዊ ምንቅስቓስ ኣካል ስርሑ ብምዃኖም ከም ዝከታተል ድሕሪ ምጥቃሱ ነዚ መግለጹን ኣፍልጦ ከም ዘሎ ሓቢርና እዚ ኣብ ከባቢና ብፍላይ ከዓ ንመንግስቲ ኤርትራን ንጅቡትን ኢትዮጵያን ዘለዎ ፖለቲካዊ ጽልዋ ከብርሃልና ኣብ ዝተወከስናሉ ከዓ እዚ ከምዚ ዓይነት ስጉምቲ ብዓቐኑ ዝፈላለየ ካብ ሱማዊ ጽልዋ ክሳብ ዝዓበየ ጽልዋ ክህልዎ ከም ዝኽእል ድሕሪ ምጥቃስ ንኤርትራ ክህልዎ ዝኽእል ጽልዋ ኣብ ቀጻሊ ዝርአ ከም ዝኸውን ጠቒሱ እቲ ምኽንያት ከዓኒ ኣብ ብዙሕ ረቑሒታት ከም ዝምርኮስ ብምጥቃስ ገለ ካብኣቶም ዕቱብነት ናይቲ ዘቆሞ ውዳቤ ዓቕሚ ሰቦም ኣብ ህዝቢ ኤርትራ ዘለዎም ተቐባልነት ቁርብነት መንግስቲ ኢትዮጵያ ንዘይተገደበ ምወላ ወዘተ ይምርኮስ ኢሉ ቀፂሉ ብፍላይ ኣብ ተቐዳመይቲ ነጥቢ ዕቱብነት ናይቲ ውዳቤ ኣዝዩ ወሳኒ ምዃኑ ምክንያቱ ከምዚ ዓይነት ውዳቤታት ብናይ ውሽጢ ናይ ስልጣን ምፍሕፋሕ ብዙሕ ኮይሶ ጎማ ክብተናን ተመሊሰውን ኣብ ነንሕደን ከም ፀላእቲ ክጠቃመታን ምርኣይ ልሙድ ተሪኦ ኢሉ ብፍላይ እቲ ናይ ምብታን ተሪኦ ዘጋጥም እቲ ስምምዕ ብደጋዊ ሓይሊ ተደሪኹ ዝግበር ምዝኸውን ምዃኑ ኣስሚሩሉ ብዛዕባ ንመንግስቲ ጅቡቲ ክህልዎ ዝኽእል ክጠቅስ ከሎ ከዓኒ ኣብዚ ጉዳይ መንግስቲ ጅቡቲ ተቃውሞ ክህልዎ ባህርያዊ ኢሉ ምክንያቱ ልክዕ RSADO ምንቅስቓስ ዓፋር ኣብ ኤርትራ ኣብ ጅቡትን ከም ዘሎ ድሕሪ ምብራህ እዞም ክልተ ሓይልታት ዋላ እውን ኣዝዩ ድርት ዓቕሚ ይሃልዎም ኣብ መንጎኦም ግን ዳርጋ ፍልልይ ዘይብሎም ምዃኖም መንግስቲ ኢትዮጵያ ንናይ ኤርትራ ዓፋር እንተዳ ይዕጢቕዎ ንናይ ጅቡቲ ዓፋር ከም ዝዕጠቑ ከም ዝቑፀር ሓቢሩ እቲ ብመንግስቲ ኢትዮጵያ ዝረኽቦ ዕጥቂ ንኣብ ጅቡቲ ዘሎ ምንቅስቓስ ከም ዝመቕሎ ዘጠራጥር ከም ዘይኮነ ብምጥቃስ እዚ ከዓ ንመንግስቲ ጅቡቲ ናይ ፀጥታ ፀገም ከስዕብ ከም ዝኽእል ኣሚቱ ኣብ መጨረሻ ብዛዕባ ንመንግስቲ ኢትዮጵያ ክህልዎ ዝኽእል እወንታውን ኣሉታውን ፅልዋ ክገልፅ ከሎ ከዓኒ እዚ ጥምረት ንመንግስቲ ኢትዮጵያ እወንታዊ ውፅኢት ክህልዎን ከየልዎን ኣብቶም ቀዳሞት ዝተገልፃ ነጥብታት ዝምርኮስ ብምዃኑ ንግዜ ከም ዝግደፍ ገሊፁ ብዛዕባ ክህልዎ ዝኽእል ኣሉታዊ ውፅኢት ግን ግምትና ከነስፍር ንኽእል ኢና ድሕሪ ምባል ነዚ ዝስዕብ ዘርዚሩ ብመሰረቲ ኣብ ላዕሊ ተጠቒሱ ዘሎ ምክንያታት መንግስቲ ጅቡቲ ክቕየም ባህርያዊ እዚ ምስ ኢትዮጵያ ልዕሊ 90 ሚእታዊ ተጠቃሚት ናይ ጅቡቲ ወደብ ምዃና ንክልቴን ሃገራት በኣልታ ክፀሉ ይኽእል ክልተ ነቲ ኣቐዲሙ ተቃወምቲ ናይ ምውዳብ ተመክሮ ዘሎ መንግስቲ ኤርትራ ንመንግስቲ ኢትዮጵያ ንምዕላው ንዝቃልሱ ውድባት ከም ሓድሽ ድሕሪ 5 ዓመት ኣብ መሬት ኤርትራ ደጀን ንክገብሩ ንመንግስቲ ኤርትራ ቀጠልያ መብራህቲ ከም ምውላዕ ከም ዝቁፀር ብምጥቃስ ዝያዳ በዝስዕብ የብርሆ ኣብ ኢትዮጵያ ዘሎ ህሉ ኩነታት ኣዝዩ ተሃዋሲ ሓንቲ ንእሽተይ ነገር ዓብ ፅልዋ እውን ተፅዕኖ ከም እትፈጥር ኣብርሂቡ ብምቕፃል እንተደኣ መንግስቲ ኤርትራ ግብረ መልሲ ናይዚ ክወስድ ወሲኑ እቶም ቀዳሞት ናይዚ ዕድል ተጠቀምቲ እቲ ኣብ ዞባ ኣምሓራ ኣብ ስሩዕ ወግእ ምስ መንግስቲ ዝገብር ዘሎ ፋኖ ክኸውን ከሎ እቲ ካልኣይ ተጠቃሚ ከዓ ናይ ኦሮሞ መውፃእ ሓራስ ሰራዊት ኢሉ ንፋኖ ብዝምልከት ከብሪ ከሎ ፋኖ ምስ ኤርትራ ብሰሜናዊ ምዕራብ ኢትዮጵያ ኣቢሉ ናብ ኤርትራ መተሓላለፊ ኮሪደር ኣብ ምርካብ ዝሽገር ኣይመስለንን ኣብ ኤርትራ እንተደኣ ደጀኑ ገይሩ ክህልዎ ዝኽእል ፅልዋ ከዓ ብከምዚ ይገልፆ ፋኖ ውድባዊ ኣቃውማ ዝጎድሎ ብምዃኑ ብጀካቲ ክረኽቦ ዝኽእል ወታደራውን ናይ ባጀት ደገፍን ኣቐዲሙ መንግስቲ ኤርትራ ኣብ ውዳበ ብዘለዎ ተመክሮ ኣብ ግምት ብምእታው እቲ ናይ ፋኖ ሓይሊ ኣብ ሓፂር ግዜ ንመንግስቲ ክፋታተን ከም ዝኽእል ኣሚቱ ምንቅስቓስ ሓርነት ኦሮሞ ከዓኒ ኣቐዲሙ ኣብ ዝፈልጦ ምዕራብ ኤርትራ ዳግም ከዕስክርን ከምኡውን ወታደራዊ ሓገዝ ናይ ምርካብ ዕድሉ ክኽፈተሉ ከም ዝኽእል ግምቱ ስፊሩ እቲ ሳልሳይ ተጠቃሚ ከዓ ዋላ እውን ምስቲ ኣብ ቀረባ ግዜ ምስ ሕወሓት ብዝተገብረ ውግእ እቲ ምትእማን ይሃሉ ገለ ውድባት ናይ ትግራይን ሓገዝ ካብ መንግስቲ ኤርትራ ክረኽባ ድሌት ከሪኣ ዋላ እውን እቲ ዕድል ፀቢብ ይኹን እቲ ተኽእሎ ግን ኣሎ ክብል ሓቢሩ ትንተንኡ ንምጥቕላል እዘን ጥምረት ፈጢረን ዝተባሃላ ውድባት ኣብቲ ዘውፅኦ መግለፂ ሓደ ካብቲ ዕላመን ልዕላውነት ኤርትራ ምኽባር ከም ዝብል ጠቒሱ ካልኦት ተቃዋምቲ ውድባትን ኩሎም በዚ ይሰማምዑ ድሕሪ ምባል ነተን ውድባት ምሕጋዝ ንኣጀንዳ ኣፍ ደገ ባሕሪ ፋይዳ የብሉን ክብል ገሊፁ ስለዚ ካብ ከምዛ ዓይነት ምንቅስቓስ ኢትዮጵያ ካብቲ ትፅበዮ ረብሓ በኣልታ ትፅሎ ዝበዝሕ ኮይኑ ከም ዝስምዖ ብምጥቃስ ዘረብኡ ኣጠቓሊሉ ስለምክታልኩም ብልቢ ነመስግን ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም